መጀመርያ ደበሳይ ወልዱ ብጣዕሚ የመስግነካ ነዚ ጉዳይ እዚ ከምዚ ክስታይ ኣብ መንጎ ክስታይ ኩለና ክንዛተየሉ ኩለና እቲ ጸገማቱ ክንፈልጥ ምእንቲ ብጣዕሚ ንዓኻ ንዞም ብጾትካ ነቲ ሚኒስትሪኻ ከመስግን ይፈቱ። ከምኡ እውን ንዞም ወለድና ዓበይቲ ኣብዚ ምሳና ተገዲሶም ኣብዚኣ መጺኦም ነዚ ክዛረበሉ። ሕጂ ኣብታ ናይ ምግቢ ቁሩብ ዕድል እንተሂብካኒ እንታይ ክብል ይደሊ? ዞባና ሓደ ዞባ ማእከል ዝበሃል ስፍሓቱ 1000 ኪሎ ሜትር ስኩዌር እዩ። ንእሽቶ ዞባ እዩ፣ ሓደ ዓዲ እዩ ማለት እዩ። እዚ ድማ ዝሕረስ ንሰብ ንኣዝራእቲ ዝሕረስ ውሱን እዩ፣ ንእንስሳ ዝኸውን ከዓ ውሱን እዩ። ስለዚ ነቲ ሓረስታይ ስገም ኣይትዝራእ፣ መሸላ ኣይትዝራእ ወይ ስርናይ ኣይትዝራእ፣ እዛ ንእንስሳ ክንገብራ ንብሎ ንኽእል ኣይንኽእልኒ። ስለዚ እታ ምሳና ዘላ እታ መሬት ንእሽተይ መሬት እዛ ኣወሃሂድና ሓደ ክስታይ እንተፈጢርናሉ ይሓይሽ። ካልኣይ ድማ ምግቢ እንስሳ ንብል ከለና ፍሮስካ ጥራሕ ኣይኮነን። ፍሮስካ ሕጂ ዝተፈጠረ እዩ። ሕጂ መፅኡ ምስዞም ጣሑናታት መፅኡ። ቅድሚኡ እንታይ ነይሩ? ዕፉን ነይሩ፣ ማሸላ ነይሩ፣ ቃንጫ ይኹን ወላ ልስሉስ ኩሉ ስገም ነይሩ፣ ናይ ሓሰር ናይ ስርናይ። እዚ ተፈጢሩ። ንሕና ከም ሚኒስትሪ ሕርሻ ድማ 90 ካብ 100 ወይ 100 ካብ 100 ክብለካ ክእል ነታ ናይ ሳዕርን ልሙዕ ምግብን ቃንጫ ሓሰርን ንዑ ንድግፍ። ዓቕምና ከዓ እሱ እዩ ብሃገርና ደረጃ። ይቕሬታ ዶክተር፣ እዚ እቲ ክኸውን ዘለዎን ናይ ሓዋሩ ፍታሕን ኢኻ ትዛረበና ዘለኻ። ኣብ ውሁብ ኩነታት ንምጻእ። ውሁብ ኩነታትና እቲ ዝቐርብ ፍሩስካ ተቓሚሙ ኣይመጸናን ኣሎ፣ ጨውዩ ጠንቂ ሞት ከብትና ይኸውን ኣሎ። ነዚ እውን ሓቢርና ሰማዒ ስኢንና ይበሃል ኣሎ። ህሉው ዓቕምና ንሱ ካብ ኮነ ወይ ከስግረና ዘለዎ ኣብዚ እዋን እዚ ክሳብቲ ናብ ቀጠልያ ምግብን ካልእን ንሰጋገር ወይ እቲ ባይታ ስጋዕ ዝፍጠር ኣብዚኣ እንታይ ፍታሕ እዩ ዝገብር ዘሎ ሚኒስትሪ ሕርሻ? ብኸመይ እዩ ዝምድናኹም ምስዚ ማሕበር ወይ ምስዞም ብቐጥታ ኣፍረይቲ? ደሓን እሞ ኣብዚኣ ቅርጽ ኣቢለልካ ክሰግራ እንተ ደኣ ኮይኑ ሓደ ግዜ እቲያ መጺኣ ሽዑ ድማ ሃይለ ግደ ነይሩ፣ ሓላፊና ናይቲ ጫንፍር ሃይለ ግደ ነይሩ። ሳምብል ኣንጠልጢሉ መጺኡኒ። እዚ ኣገባብ ናይ ሳምብል ኣይኮነን። ሳምብል እቶም ክኢላታት ናተይ ከይዶም በዚ ደቡብ ከይዶም ከም መንደፈራ፣ ሰዓዲ ስዒድ፣ ድባርዋ፣ ማዘር ኣርዮም የምጽዎ ሃንደበት ራንዶምሊ። ግን እዚ ክሻ የምጽእኒ፣ ክሻ እንታይ ክብል ኣነ ባዕለ ኣምጽእዋ ክብል ይኽእል። ካልኣይ ድማ ቀንዲ መጽኦ ክሻ እንዲ ኣምጽእዎ ናብኣ ከሎ ናብኣ የምጽእዋ ኣምጽእዋ። እንታይ ደኣ እሞ ከምጽእ ካብ ሓሊፉ? ኖ ኖ፣ ሳምብል ኣገባብ ኣሎ። ሳምብል ክትሕዝ ክኢላ ከይዱ ራንዶም ብክስታይ ይወስዶ። ካልኣይ ድማ ኣብቲ እዋን እቲ መርመራ ጠጠው ኣቢልናዩ። ስለምንታይ ጠጠው ኣቢልናዩ? ፍሮስካ ጥራሕ እዩ እቲ ትሕዝቶ ዝነበረ። ንፍሮስካ መርመራ ኣይንገብርኒ። ፍሮስካ 30 ካብ 100 ማሸላ እንተለዎ ወይ ዕፉን፣ 10 ካብ 100 ኦይል ኬክ እንተለዎ፣ ከምኡ እውን ቪታሚንስ ሳልትስ ተሓዊሱሉ፣ እዚ ሕነ ክንመርምሮ ብሃገር ደረጃ ማሸላ ኣይወሰኽኒ ተባሂሉ። ብኣ መሰረት ሕና ንትሕዝቶ ናይ ፍሮስካ ክንኸይድ መዓስ ኮና ኢልና ጠጠው ኣቢልና። እታ ዘምፅእዋ ክሻ ድማ ኣብቲ እዋን እቲ ነይራ። ሕና ጠጠው ኢልና ካብቲ ክስታይ። ምናልባት ሕጂ ይወስኾ እንተ ደኣ ኮይኖም ከም ግቡእ ሚኒስትር ሕርሻ ክቀጻጸሮም እዩ። ካልኣይ ድማ መንደፈራ ከይዱ ጨው መሊኡ፣ ኑረ መሊኡ ዝብል እሕና ምርጫ ናይ ሕርሻ ኣይኮነን፣ ምርጫ ናይ ሓረስቶት እዩ። ካብ ማሕበር ጀሚርካ ምርጫ ናቶም እዩ። ኣብ እርፊት ን60 ከብቲ ንልእኽ ብናቶም ምርጫ፣ ንሰዓዲ ስዒድ 3280 ከብቲ ንልእኽ ብምርጫ ናይ ማሕበር ናይቲ ኣፍራይ። ከምኡ እውን 4000 ንማዘር ንልእኽ፣ 80 ከብቲ ናብ ድባርዋ ንልእኽ፣ በታ ምርጫ ናቶም እዩ። ኣብዚኣ ሕጂ ዶክተር፣ ሶሪ ኮልፈካ፣ ሓረስቶት ስለምንታይ ብቐጥታ እንተዝበጽሓና፣ በዛ እቲ ማሕበር ጥራይ ዝኸስባ 50 ናቕፋ ብ125 እንተዝበጽሓና ዝያዳ ንሕና ተመኲርናሉ ኢና፣ ከብትና መመገብና ርትዓዊ ብዝኾነ ዋጋ ከዓ ምሸጥና ዝብል ርእይቶታት እዩ ጸኒሑ። እዚ ንዞባ ደቡብን ካልእን ከይዱ ከም ድቃመም ዝገብር ዘሎ ብምርጫ ናይ ሓረስቶት እንተኾይኑ፣ ናባኻትኩም እንተኾይኑ፣ ሓረስቶት እዩ። ምርጫ ናይ ሓረስቶት እዩ። ደሓን ሓንሳብ ሓራይ ደሓን በብሓደ ክንዛረብ። በብሓደ ክንዛረብ። ሕጂ ብቐጥታ ፊት ንፊት ኢኹም ዘለኹም። ኣብ ቅድሜኹም እዩ ዝዛረብ ዘሎ። ንስኹም ኢኹም እቶም ሓረስቶት፣ ንሳቶም እዮም ሚኒስትሪ ሕርሻ። ብምርጫኦም እዩ ዝኸይድ ዘሎ እምበር ብቐጥታ ክወሃቡ ምኸኣሉ ይብል ኣሎ ዶክተር እድሪስ። ሓደ ሰብ ይዛረብ። ሕራይ ናባኻ። እዛ እቲ ተቃመመ ንብሎ ሕራይ ዶክተር። ተቃሚሙ ዘሎ ዝበሃል ብምርጫ ናቶም እዩ። ጽቡቕ ኢልካና እንዲኻ ሳ ዶክተር? የስ። ኦኬ። እዛ ክስታይ የብላን። እዚኣ ሕጂ እቲ ማሕበር ዶ ይመልሳ? መልሳ። ማሕበር እዩ ክምልሳ ዘሎ፣ ምኽንያቱ ማሕበር ስለ ዝኾነ ወካሊ ናይቲ ሓረስታይ። ምርጫ ናይ ሓረስቶት ድዩ? እዚ ዋጋ ከቢርና ላዕልን ታሕትን ኢሉ መጺኡ ንስእኖ ዘለና ዝበሃል ዘሎ ቀለብ ምርጫ ናይቲ ሓረስታይ ድዩ? ምርጫ ናይ ሓረስታይ ኣይኮነን። ኣቐዲመ ገሊጸ ነይረ ብማእኸላይ ቤት ጽሕፈት ክሩስካ ወላ ሓንቲ ጥቕሚ የብሉን። ክሩስካ ናብ ምቅማም ኣትዩ ተቓሚሙ ጥራሕ ክወሃቦም ኣለዎ ተባሂሉ። ክልተ ክሩስካን ክሩስኬሎን ጻልታ ንወስዶ ዝነበርና ኣብ 2000 ዓመተ ምህረት ምስ ፈረሰ ብፍቓድ ናይ ሚኒስትሪ ሕርሻ ማእኸላይ ቤት ጽሕፈት እዩ። ብድልየት ናይ ሓረስቶት ኣይኮነን። ከመይ ደኣ ዶክተር እድሪስ እዚኣ? እስኪ ደሓን ማሕበር እንድዩ ወኪሉ ዝምልሳ ዘሎ? ኣብዚኣ ጽቡቕቲ። እዋ። ኣነ ኣብዚ ዞባ 2006 መጽየ። ኣቕርብ ኣብላ ዶክተር። 2006 መጽየ፣ ወርሒ 8 ኣብዚ ዞባ እዚ። ሕራይ ዶ? ከምኣ ብምርጫ ናይቶም ሓረስቶት ንሰዓዲ ስዒድ ንማዘር ንኽስታይ ጸኒሕኒ። ጽናሕ ዋዕ ኣይትበል እባ፣ ጽናሕ እባ፣ ብኣ ጸኒሕኒ። ዋላ ማሕበር ምሳይ ንመርመራ ይኸደሉ ነይሩ። ኣብቲ ድባርዋ ወይ ሰዓዲ ስዒድ ካብኡ ሳምብላት ንኣክብ ነይርና፣ ሽዑ መሸላ ከለዎ። ስለዚ እተ ምርጫ ናይቲ ማሕበር እያ። ስለዚ ደሓን ኣብዚኣ ክንሰማማዕ እንተዘይክኢልና ማሕበር ናትና ምርጫ ኣይኮነን ይብል ኣሎ ሓረስታይን ማሕበርን። ሚኒስትሪ ሕርሻ ከኣ ምርጫኹም ስለ ዝኾነ እምበር ጸገም የብልናን ይብል ኣሎ። ብቐጥታ ክትዕደሎም ትኽእል ድያ ካብዛ ሰዓት እዚኣ ንድሕሪት? እዚኣ ንመልሳ። ሓንሳብ። ኣብዚኣ ሓንሳብ። ቁሩብ ዘይምርዳእ ዘላ ትመስለኒ። ዕዋኬል ጠቒስዋ ጸኒሑ እዩ። ምናልባሽ ኣነ 2010 ስለ ዝመጻእኩ ዘለኹ ቦታ ናይ ቅድሚኡ ክዛረብ ኣይክእልን እየ። እታ ትበሃል ዘላ ግን እንታይ እያ? እታ ምቅማም ናይ ሚኒስትሪ ሕርሻ መምርሒ ተዋሂባ እያ ትበሃል ዘላ። ክትቃመም ከም ዘለዋ፣ እታ ፍርስካ ንበይና ሲ ብቕዕ ስለ ዘይኮነት ክውሰኻ ኣለዎ። እዚኣ መምርሒ ተዋሂባ እያ ትበሃል ዘላ። እዚኣ እታ ምቅማም ኣብ ቦታኣ ዘላ ኮይና፣ ኣበይ ትቃመም ግን ደቃሙ ብዙሓት ስለ ዘለዉ፣ ኣበየናይ ቦታ ኣቃማም ናይ ምርጫ ይኸውን ማለት እዩ። ሕጂ እንተደልዮም ማሕበር ድባርዋ ክብሉ ይኽእሉ እዮም፣ እንተደልዮም ፍርቂ ፍርቂ ማዘር ክብሉ ይኽእሉ እዮም፣ እንተደልዮም ኣብ ድላዮም ክብሉ ይኽእሉ እዮም። እታ ምቅማም ናይ ሚኒስትሪ ሕርሻ መምርሒ እያ። ኣበይ ቦታ ኣቀማመሎም ግን ናቶም ምርጫ እዩ። ዋላ ሽሻይ እንተኢሎም ሕጂ ኩለን እንዳ ሽሻይ ከይደን ክቃመማሎም ይኽእላ እየን። ናቶም ምርጫ እዩ፣ ድላዮም ክቃመሙ ይኽእሉ እዮም። ስለዚ እታ ምርጫ ኣበይ ይኹን እምበር ክቃመም ከም ዘለዎ መምርሒ እዩ ማለት እዩ። ስለዚ ኣብ ሓደ መረዳእታ በጺሕና ኣለና። ካብዚኣ ዝተፈለየት ኣላትካ? ሕራይ። ኣቕርባ። እዛ መደብ ጋህዲ ጥዕምቲ እንድያ። ትማሊ እኮ እያ ኣብ ዲኮመንት ኣላ። ሕርሻ ዝብሉ ኣለዉ። ሕርሻ ጋሽ ባርካ ከኣ ክኢላ ናይ እንስሳ እንታይ ኢሉ? ንሕና ከነቃምሞ ንኽእል ኢና። ጨው ተሓዊሳ እያ ትመጽእ። ብዛዕባ እዛ ዞባ ደሓን ንዛረብ ሕጂ። ናብኡ እየ ክመጽእ ደልየ። ሓንሳብ ጽንሓኒ። ናብኡ እየ ዝመጽእ ዘለኹ ሕጂ። ብሃገር ደረጃ ዝተኣከብናሉስ ዶክተር እድሪስ ነይሩ። ነይሩ። ሕጂ እንታይ ክብል ደልየ ኣነ ሕጂ? ሕጂ ጥራሕ ኣይኮና ንዛረብ ዘለና እኮ። ኩዕዞም ዝሙ ጸኒሖም እኮ እዮም። ጸባ የለን እኮ ኢልና። ሰመይቱ ንጥዕና ፈጺሙ ንመድሃኒት ተባሂሉ ኣሎ። ስለዚ ሕጂ ደቂስካ ጸኒሕካ ሕጂ ምብርባር ኢና ንዛረብ ዘለና። ከምታ ዝበልካያ ምእራም እያ፣ በየናይ ንኺድ። ሕጂ ኩሉ ግዜ እንታይ ኢለ ነይረ ዓንተወይ? ኣብ ገለ ሕርሻ ኮስኳሲ እዩ። ኣብ ገለ ኸኣ ከም ዘቕርብዎ ዘለዉ ሓረስቶት ዓጻዊ ኢለ ነይረ። ሕጂ ጽብቕቲ ትመጽእ ኣላ። ከም ተስፋ ከም ዘለዎ። ሕጂ መን እዩ ክሕይሎም ዘለዎ? ከመንጉዶም ዘለዎ እንድሕር ኢልና ብትኽክል ሕርሻ ክማጎተሎም ክኽእል ኣለዎ። እንታይ ኢና ክንብል ደሊና ሕጂ? ምናልባት እታ ዝበልካያ ዓንቶይ መሊስካያ ኢኻ ሕጂ። ቀጠልያ መግቢ። ቀጠልያ መግብስ ይትረፍ ሰብ ትካላት ተመስሪሐን ንሰብ እስታላ ክባ እየን ትካላት ዝወሃባ ዘለዋ እዚ ፍሩስካ እዚ። ስለዚ ፍሩስካ ዘየድሊ እንድሕር ኮይኑ ስለምንታይ ነዘን ትካላት ይወሃብ ኣሎ? ከነጭራሱ ዘይጠፍእ። ሓንቲ ክንሕዛ ዘለና ከም ነጥቢ ክትሓዝ ዘለዋ ተቃሚሙ ክወሃቦም። ብተደጋጋሚ ከዓ ጨው ጥራሕ እምበር ኖራዶ ኣብ ቀጻሊ ዝዝረብ እዩ። እዚ ሕጂ ሓረስቶት ሕርሻን መትኒ እዮም። ስለዚ ሓረስቶትና እንዳኣወዩ ንሕርሻ እህብዎ እንድሕር ልዮም ሕርሻ ስለምንታይ ደይጣበቕ? እንታይ ትፍርሓት? እንታይ ትጸግም? ገለስ ኣሎ ዝብል መርገጽ ኣለና። ገለ ዝተሸፈነና ዝተዓጽወ ርግጽ ዝበለ ጉዳይ ኣለና። ስለዚ ኣብዚ ኢና ክንዛረብ ዘለና። እንታይ ክኸውን ይኽእል እቲ ገለ? ዋ ምናልባት ንሶም ምልስዎ። ጽቡቕ። ኣራይ። እዚ መልሱ ንጹር እዩ። ንሕና ዘይዓገብናሉ ፍሩስካ ተገዲድና ንገዝኦ ኣለና። እዚ ኸኣ ዋላ እኳ እቲ ብዕላዊት መንግስቲ ድጎማ ገይሩ ከምዚ ዮሃንስ ዝበሎ ብዙሕ ነገር ክሕግዘና እንተፈተነ፣ ኣብ መንጎ ዘለዉ ሌባን ሸሊባን ግን ነዚ ጉዳይ እዚ ኣብ ከምዚ ኣብፂሖም ኣለዉ። እዚ ፍሩስካ እዚ ከምዚ ዶክተር ዝበሎ መሸላ እንድሕር ዘይሕወሶ ኮይኑ ዝምርመረሉ ምኽንያት የለን። እንድሕር ዝምርመረሉ ምኽንያት ዘየለ ኮይኑ፣ ዝሕወሰሉ ምኽንያት እንድሕር ዘየለ ኮይኑ፣ እንታይ ንመንደፈራን ንደቀምሓረን ዘኽይድ ኣለዎም? ንባዕሎም ካብቶም ካልኦት ዞባታት ክንመሃሮ ዝግባኣና ፍሩስክኦም ይወሃቦም፣ ፍሩስኬልኦም ይወሃቦም። እሳቶም ከምቲ ንዕኦም ጥዕሞም ገይሮም ምስቲ ሚኒስትሪ ሕርሻ ናቶም ተሰማሚዖም ነቶም ደቂ ማሕበሮም የከፋፍልዎ ኣለዉ። ንሕና ካብኦም ምናልባት ካባና ክመሃሩ ግብኦም ነይሩ፣ ግን ንሕና ካብኦም ከዘይንመሃር። ስለዚ እተን ንዓና ዝወሃባ ፍሩስካ ኣብዚ ሹቕ ስለ ዘለዋ፣ እቲ ረብሓ ኸዓ ኣብ ሹቕ ስለ ዘሎ፣ ኣብታ ላምን ኣብታ ጸባን ኣብታ ሓረስታይን ስለ ዘየለ፣ ኢድ ናይ ኩሉ ተቋማጢዑ ስለ ዘሎ፣ እዘን ፍሩስካ እዚአን ቀጥታ ነቲ ማሕበር ክርከቦ ክኽእል ኣለዎ። እዚኣ እታ ቅንዕቲ መንገዲ። ክሳብቲ ንሕና ብደረጃና መቃመሚ ጌርና፣ ብቑዓት ሰባት ጌርና ኣቃሚምና ንገብሮ፣ በቲ ዓቕምና ቅድሚ ሕጂ ንገብሮ ነበርና ኣቃሚምና ክንከይድ ንኽእል ኢና። ስለዚ ብቐጥታ ካብተን ፋብሪካታት ናብ ማሕበር ይምጻእ፣ ማሕበር የከፋፍሎ ኢኻ ትብል ዘለኻ ማለት እዩ። ኖ፣ ቀጥታ ካብቲ ፋብሪካ እንዳ ፊኖ ምስ ተቃመመ ማለት እዩ። ኖ፣ ከይተቃመመ ክመጸና ኣለዎ። ንሕና መሸላ ንሕውሰሉ፣ ንሕና ዓካት ንሕውሰሉ፣ ንዓና ምልከት። ስጋብ እቲ ፋብሪካታት እውን ብቑዕ ስራሕ ከም ዘይሰርሕ ዘሎ ከምዚ ዶክተር ክብሎ ዝጸንሐ መሸላ እውን ኣይሕውስሉን። ስለዚ እንታይ ክንሪኤሉ ኢሉካ። ስለዚ ንሕና እውን ካብቲ ንሱ ዝተዛረቦ ዝተፈለየ ኣይኮንና ንዛረብ ዘለና። እቲ ፋብሪካታት ዝበሃል ናይ ሸቐጥን ናይ ንግድን እምበር ናይ ሓረስታይ ዝድግፍ ስለ ዘይኮነ ቀጥታ ነቲ ሓረስታይ ክርከብ ኣለዎ፣ ነቲ ማሕበር ክርከብ ኣለዎ። ጽቡቕ። ሕጂ በየናይ መንገዲ ፍታሕ ነምጽእ? በየናይ መንገዲ ቀለብና ተረጋጊጹ ፍርያት ጸባና ይዓቢ እንድያ ናብ ፍታሕ ንምጻእ? ኣብ ልክዕ ኣብዛ ናይ ቀለብ ትምልከት እንታይ እዩ ክግበር ዘለዎ? እንታይ እዩ ከስርሓና ዝኽእል? እንታይ እንተገበርና እዩ ምህርትና ክዓቢ ዝኽእል? ሓጺር ሓጺር ኣብ ፍታሕ ንብለን ሓሳባት ንምጻእ። ሓራይ ዕድል ዲሃብክዎ እንተሎ። ሓራይ ናባኻ እስኪ። ኖ፣ ንዑ ነቲ ማይክሮፎን ተጠቐም። ኣብ ማይክሮፎን ሕልፈሉ ኣቶ ረዘነ። ኣብ ቀለብ እንስሳ እዝን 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 ኣገባባት ተኸቲልና ጥራሕ ኢና ፍታሕ ከነምጽእ ንኽእል፣ ጸባና ሓራይ እምበኣር ከነሰስን ንኽእል ዝበሃል። ቀለብ እንስሳ እንተ ደኣ ተረኺቡ፣ ጸባና ክመጽእ ክኽእል ቀለብ ይረኸብ። ቀለብ ክርከብ ከሎ ድማ ኣንሕና እቲ ፍርስኬሎን ፍሩስካን ከም ቀጥታ ከም ናይ ቀደሙ ይምጻና። ከም ናይ ቀደሙ ኸዓ ጸባና ክምለስ። ቁሩብ ድማ እቲ ምህርቲ ኣዝዩ ውሕደና ስለ ዘሎ 65 ግራም ንላም ክትበልዕ ኣይትኽእልን እያ። ቁሩብ እሱ እውን ክመሓየሽ ኣለዎ። ደርሆ እንታይ ትምወል ኣላ? ላም ከ እንታይ ትምወል ኣላ? እሱ ክመሓየሸልና ኣለዎ። ጸባና ድማ ብግቡእ ክመጽእ እዩ። ቅድም ፍርስኬሎናን ፍሩስካን እሞ ይወሃበና። ብድሕሪኡ ከነመስርሖ ዲና ናይታ ማሕበር ጉዳይ ይኸውን። እዚ ቀጥታ ክወሃበና ኣለዎ። ትራንስፖርት እዩ ዝውስኽ ዘሎ እምበር ዝመጸና ነገር የለን። ጨውኒ ሓሰር ኣጥሒንካን ጉርድን ተሓውሾ ዳይ ዝመጽእ ዘሎ እምበር ሓንቲ ለውጢ ክመጸና ኣይከኣለን። ጽቡቕ። ካልእ ሓራይ ክብራ ክመጸካ እየ። ናባኻ ሕራይ። እምበኣር ኣብተን ፍታሕ ንብለን ንዛረብ። ብድሕሪኡ ሚኒስትሪ ሕርሻ ፍታሕ ድዩ ኣይኮነን እውን ክምልሰልና። ከይተቃመመ ድሕሪ 3 ወርሒ 4 ወርሒ መጺእና ከክልተ ኩንታል ሰለስተ ኩንታል ወሲድና ካብቲ ተቃመመ ዝመጻና እሰን በሊጸን ዝያዳ ጸባ ተሓሊበና ኣለና። ድሕሪ 4 ወርሒ ድሕሪ 5 ወርሒ ናይ ኣፍራስ መጺናና ካብተን ተቃመማ እሰን በልጻ። ናህና ከይተቃመመ ቀጥታ ምጻና ጸባና ኸዓ ከነመሓሾ። ጽቡቕ። ካልእ ካብዚ ዝተፈለየ ናይ ሓረስቶት ርእይቶ እንተልዩ ናይ ሓረስቶት ሓራይ። እታ ድርካባ እታ ማሕበር እታ ፋብሪካ ተምጾ ምህርቲ ግን ትኽ ኢሉ ኣብ ፋብሪካና እንተ ኣትዩ ማሸላ ባዕልና ዕፉን ባዕልና። ኣበየናይ ፋብሪካ ትብል ኣለኻ? ኣበየናይ ፋብሪካ? ካብ ቀይሕ ባሕሪ ከምዛ ወዲ መልኣከ ድበላ ንሕና ብኣኣ ኢና ንህቦም። እቲ ካልእ ዝገብርዎ ዘለዉ ናይ ካልእ እምበር መንግስቲ እንዳ ንግዲ ትራብያን ፍሩስካ ብ76 ቅርሺ ፍሩስካ ብ16 ከዓ ትራብያ ኢና ንህብ። ብኣ ኢና ንፈልጦም ኢልና። ብኣ ስለ ንፈልጦም ከዓ ኣብቲ ናይ ጻባ ብኡ ሓኒቕናዮም ኣለና ኢሉ። ሓቂ እዩ። ብኣ እንድሕር ድበና ኮይኑ እሱ በታ ድበላ ተመና እዩ። ግን ከ ኣኻሊ ዶ እሱ ባና መጽእ ኣሎ? ኣይመጸን። ተዓጻጺፉ መጺኡ ከምቲ ክትሰምዖ ዝጸናሕካ እሱ ኣብኡ ንድሕሪት ተመሊሰ ክዛረብ ኣይደልን እየ። ንብል ዘለና ንሕና ኣብዚ ኣለዉ ሚኒስተር ሕርሻ ኣቦታት እንታይ ይብሉ መስለካ? ዓሻ ዝተኸሎስ ለባም ነይነቕሎ ኢሎሞ። ካልኦት ዝነበሩ ላዕለዎት ኢሎም ኢልና ኢና ኢሎም ዝገበርዎ ሲ ሕጂ ክንቀል ኣይክእልን ድዩ? ሕጂ እነውሎ መራሕቲ መፂኦምና ኣለዉ። ኣብርሃም ሲ ኣይፈልጦን እዩ ዝኩሉ ስራሕ። ኣብርሃም ኣነ ሕጂ ንመጀመርያ ግዜ እሱ ኣብዚኣ ካብ ትከል ተራኺብና ከማን ኣይንፈልጥን። ኣብርሃም እንሀሎ መፅዩ፣ እሱ ከዓ ላዕላይ ሓላፊ ናይ ዞባ ማእኸል ናይ ከብቲ እንስሳ ሓላፊ ኮይኑ ዘሎ ናይቲ ኩሉ ከዓ እሱ እዩ። ንሕና ፍሩስካና ብትኽክል ኣብ ባይታ መምፃና ብዛዕባ እቲ ካልእ ጉዳይ ከዓኒ ተን ዘለዋ መምፃና እቲ በዓል ጉዳይ ከዓ ባዕልና ክንምስርቶ ኢና። ፅቡቕ። ናይ ሓረስቶት ርእይቶ እዚኣ እያ። ሚኒስትሪ ሕርሻ ወይ ሚኒስትሪ ንግዲ ኢንዳስትሪን ኣብዚ እቲ ትካል እንታይ እዩ ድብል? ሕራይ ወዲ መልኣከ፣ ሕራይ። ኣነሲ እንታይ እየ ድብል መስለካ፣ እዚ ብዙሕ ግዜ እያ ተዛርብ እዛ ናይ ፍሩስካ ቀለብ ወፅያ፣ እንስሳ። እቲ ፍሩስካ ወፂኡ በቲ ዝበልናዮ ዋጋ ናብተን ትካላት ከይዱ ቀመማት ተገይሩሉ እዩ። እቲ ሕጂ ብመምርሒ ሚኒስትሪ ሕርሻ ምእንቲ እቲ ኣብቲ ዓይነት ድዩ፣ ኣብቲ ኳሊቲ ድዩ፣ ኣብቲ ብዝሒ ዝያዳ ክህልዎ ምእንቲ ተባሂሉ ክኸውን ይኽእል እዩ። እዚ ከዓ ተፀኒዑ ዝተገበረ ነገር እዩ። ኣነ ግን እዞም ኩሎም ኣብዚኣ ዘለዉ ሓረስቶት ሲ ተማሂሮም እዮም፣ ደበሳይ ተማሂሮም እዮም። ክንደያ ፍሩስካ፣ ክንደይ ፐርሰንተጅ፣ ክንደይ ጨው ተኣትዋ፣ ክንደይ ማሸላ ተኣትዋ፣ ክንደይ ገለ ተኣትዋስ ተማሂሮም እዮም ዝኣትዋ። ፈልጥዎ እዮም፣ ጠቐመ። ፈልጥዎ እዮም እየ ድብል። ካብቲ ብዙሕ ግዜ ምስኦም ዝገበርናዮ ኣኼባ እፈልጥዎ እዮም። ሕጂ ኣነ ኣብኣ እንተ ካብተን መፍትሒታት እንታይ ኢና ክንእምት ድበልካኒ፣ ባዕሎም ዘይገብርሉ ምኽንያት እንታይ እዩ? እቲ እንድሕሪ ሕርሻ በቲ መምርሒ ዝህብዎ ዘለዉ ኣብ ቦትኡ ሃልዩ ባዕሎም ዘይትግብርሉ ምኽንያት እንታይ እዩ? ክንደይ ጨው ክንደይ ገለስ ዘይፈልጥ ሰብ ኣሎ ኣይብልን እየ። ላረዘነ ላደስበለ ገልመለስ እፈልጥዎ እዮም፣ ተማሂሮሞ እዮም። ቀጻሊ ሓገዝ ናይ ሕርሻ ተተገይሩሎም ከዓ ካብዛ ኣርእስቲ እዚኣ ወፂና ኣብ ዝሓሸ ባይታ ምኣተና ይብል። ጽቡቕ፣ ሕራይ። ካልእ? እዚ ዝብሎ ዘሎ፣ ከምዚ ክብሎ ዝጸንሐ እቲ ተደጋጋሚ ዘይተፈትሐ ጉዳይ እዩ ጸኒሑ። ከምዚ ሕጂ ንስኻ ስለምንታይ ኢልካ ተዋጥረና ዘለኻ፣ ኣመሓዳሪ እውን ከምዚ ዓይነት ሕቶ ሓቲቱና እዩ። ኣነ ሎሚ ፍሩስካ ኣይሕተትን እየ። ላምኩም ከመይ ጌርኩም ባዕልኹም ተኣልዩ ንዓኹም ይምልከት። ኣነ ካባይ ዝሕገዝ ነገር እንተልዩ ካልእ ትሓቱኒ። ስለዚ ልቢ ተሊኩም ከምቶም ኣቃይሞም ዝገብሩ ዘለዉ ትገብሩ፣ ካባና ዝሕተት ከኣ ትሓቱ። ዋላ እውን ናይ ሕፅረት ገንዘብ ተሊኩም ንሕና ክንተሓበረኩም ኢሉ። ኣመሓዳሪ ዞባ ድዩ? እወ። እዚ ስለ ዝበለ ተባብዓና ንሕና እውን ብግቡእ፣